ንጀና ዘእትወካ መገዲ መጺኡካስ እንታይ ዝኾንካ ደኣ ዘይትሕጎስ? እዚ ረመዳን እዚ ሓደ ካብቲ ንጀና ንኡመት መሓመድ ዘእትዎም ዕድል፣ ዓብዪ ዕድል ዘለዎ። እዞም ሸባብ፣ ኣብቲ ሓዲስ ቁድሲ፣ عجب ربك لشاب لا صبوة فيه። عجب ربك لشاب لا صبوة فيه። ሓደ ዝፈልጥ ኣብዛ ገዛ ምጻእ። نعم ሓመድ። ሓልዋ። عجب ربك لشاب لا صبوة فيه ማለት እዩ፣ ረቢሲ ይገርሞ፣ ይገርሞ ኢሉ። መን? ሸባብ፣ ወጣት፣ ናብ መስጊድ ክዳፍኡ፣ ረመዳን ክመጹ፣ ሙናሰባት ዲንያ ከኽብሩ፣ لا صبوة فيه፣ ዘይነኣሰ፣ ዕሽነት ዘይገበረ፣ ኣብ ኸጣያ ዘይጠሓለ፣ ኣብ ዘንቢ ዘለዎ ነገራት ዘይሰጎመ፣ እዚ ይግረሞ ኢሉ። ከመይ እዩ? عجب ربك لشاب لا صبوة فيه. وفي الحديث الثاني، في الحديث قال: سبعة يظلهم الله تعالى تحت ظل عرشه. ሸውዓተ ሰብ ጽባሕ ኣለዎ يوم القيامة፣ ጸሓይ ኣብ ርእሲ መኽሉቃት ምስ መጸት ክንዲ ሚል፣ ክንዲ ሓንቲ ስድር፣ ክንዲ ሓንቲ ስድር ኮይና፣ እዚ ራእይ ኮይና ሎማዕቲ ዘለና ኣላ፣ ኣብ ራብዓይ ሰማይ፣ ኣብ ራብዓይ ሰማይ ኮይና እዚ መቑሎ ትሰዶ ዘላ። ጽባሕ ክንዲዛ፣ ክንዲ ሚል፣ ክንዲዛ ቤና፣ ክንዲዚኣ። فرق بينك وبينها ክንዲዚኣ። ብቁዋ ናታ፣ ሙሽ ክንዲዚኣ። ሽዑ يتمنى الإنسان ولا إلى جهنم። ወላ እንዳፈለጠ ከሎ ጀሃነም ኣብኡ ተገቲራ ብክንደይ ልጓም ናይ መላኢካ ኣምጽእዎም እዞም ስድታት። ሕጂ እንኳዕ ተራኸብና ኢላ፣ ሃህ ኢላ እንዳመጸት እንኮላ፣ ክንዲ ካብኣ ዝዕውዙ፣ ወላ ናብኣ ውሰደና ይብልዎ ንረቢ። صعب خالص። ሸውዓተ ሰብ ኣለዉ፣ እዚኣ ጽላል ጽባሕ ረቢ عرش الرحمن، يظلهم تحت عرش الرحمن። ሓደ ካብኦም شاب لا صبوة فيه። ሸባብ፣ እዞም ወጣት ተኾስኪሶም ብንእሽቶኦም ክፋእ ከይገበሩ ዝዓብዩ፣ ዓቢ ሓራም። ያኒ ዘንቢ دائما በሸር ይወድቕ፣ ይትስእ፣ ዘንቢ ይግብር እዩ። يغفر الله تعالى اللمم። اللمم ዝበሃል እዚ ናእሽቱ ዘንብታት ፈሊጥካ ደይ መደይ ኢልካ ዘይትገብሮ መሊቑካ ትገብሮ፣ أستغفر الله العظيم ዝሓጽቦ፣ እዚ ቀሊል ዘንቢ ይበሃል። ዓቢ ዘንቢ ከም እምቢ ኣይሰግድን እዩ። ከምዚ ሕጂ نسأل الله السلامة ቆልኦም ቆልዑት ኣለዉ። ንሕና ኣብዚ መስጊድ እዚ ካብ ከባቢ መጺኡ፣ ካብ ንዮ መጺኡ እንዳበለ ከሎ፣ ኣብዛ ኣንጎሎ ከሎ ሕንቅሊተ ይዛረብ። هذا كلام من العقل። ደቂ እስላም፣ ደቂ እስላም خالص። ደቂ ካልእ ሃይማኖት ما يجوز። ደቂ ካልእ ሃይማኖት የሕተርምዎ። ኣብዚ መጺኦም ደቂ ክርስትያን ወይ ደቂ ካልእ ሃይማኖት ትህልዎ ኣብዚ ኣፍ ደገና መጺኦም ኣብዚ ደረጅ ኮፍ ኢሎም ሰብ እንዳሰገደ እንከሎ፣ ዋ፣ ቤት መቕደስ እንድዩ እዚ፣ ናይ ረቢ ገዛ እንድዩ። ደቂ እስላም ኣይብሉን ከምኡ። ናይ ረቢ ገዛ እንድዩ ይብሉ። ከምታ ገዛ ናቶም፣ ከምታ ዱካን፣ ከምታ ሹቅ፣ ከምታ ናይ ሰብ፣ ኣብኣ ኮይኖም፣ ድሕሪኡ ኸ፣ ድሕሪኡ እንተኸደ፣ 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 እንተኸደ። ጽዋዕ ሕቅል ሕቅል ረቢ ትፈርሕን፣ እንዳ ረቢ ኣቲኻ ኣይትዕቆብን፣ ኣይትሰምዕን፣ ኣይትሰግድን። ላ። ስዲ፣ ስዲ ወዲ እስላማይ። ስለዚ እዚ ካብ ስድነት ተኣሪሙ፣ ወዲ እስላማይ ጽቡቕ ተኾስኪሱ። እዚኣ ጽቡቕ። ጽቡቕ እዚኣ። ናብዚኣ ጽቡቕ። ደሓን ትብል ኣላ። تفضل። ማሻኣላህ። ድኻም፣ ድኻም ካልእ መዓልቲ ኣጅሪ የብሉን ኢሎም። ሰሪሕካ፣ ንስራሕካ ኢልካ ኢኻ ደኺምካ። ንስራሕካ ኢልካ ደኺምካ፣ طبعا رزق الحلال طلبه فريضة بعد الفريضة። ንርዝቅኻ ንኽትብል ትገብሮ ጻዕሪ ይኽተል እዩ። ላኪን ካልእ ድኻም ምእንቲ ክትበልዕ ደሊኻ ጌርካዮ ይበሃል። ናይ ረመዳን ከምኡ ይበሃል። ክብደት ኣለዎ፣ ክብደት። ተኸስ እንተበልኩም ሕጂ መስሙሕ ደሓን ማዕለሽ። በስ ቁሩብ ስምዑኒ እሞ ሕጂ ቁሩብ ንጀምር፣ ኣብ ድሓር ምስ ንዋሕኩ ተኸስ ትብሉ እምበር፣ እንድሕር ተኸስ ኢልኩም ኣጅር እያ። በርቱ፣ ከም ዕልሚ ከም ዝሰርሐኹም ዘለኹም እዮም። ላኪን ዓቢ ዕድመ ዘደፍአ፣ ገይሹ ዝመጸ። ንሕና ካብዚኣ ናብዚኣ ኣዛዊርና እንታይ፣ ውዱእ ጌርና፣ ማሻኣላህ፣ መጺና፣ ተጠሂርና፣ ሓጃ፣ ሒሮ። እንታይ ክብል ደልየ ዘለኹ፣ ናትና ክልየንት ዝያዳ ሸባብ ትኾኑ ዝያዳ ንሕጎስ። እቶም ዓበይቲ ናትኩም መመላእታ እዮም ዝመጹ ዘለዉ። ንዕኦም እንታይ ሽሙ ትክራር እዩ። ዘይምነው ኮይኑ ዕልምን ቁርኣንን ኣይምነውን እዩ። መን ሓራም እዩ። መን እንድሕር ኢልካ ሓሪምካ። كلام لا يمل سماعه። ያኒ ደስ ዝብለካ ዘይህኪ። ስለዚ ዕልምን ናይ ዲንን ዘረባን፣ ላኪን ነብሲ ቁሩብ ትደክም፣ ትዕርፋ ቁሩብ ትቕሽሻ። እንታይ እየ ክዓጽው ደልየ ዘለኹ፣ እዚ ማሻኣላህ በዓል ሓጂ ሳልሕ ሓውና ኣብዚኣ ሰበይቱ ተረሒማቶ ሎም መዓልቲ ቀብሪ ውዒልና። ሕጂ ታህሊል ስለ ዘሎ ክንከይድ ኢሎም ተሰኪፎም። ላ፣ ንስኹም ኪዱ ከክንዳና ኮንኩም ተለኣኹ፣ ፈርዲ ኪፋያ እያ። ንሕና ድማ ፈርዲ ዒን ንገብር። ወመብዛሕትኡ ድማ ሎሚ ክሊንተ ናትና ድማ ዓማዊልና ድማ ማሻኣላህ፣ ያኒ ሓቢአ ይበልኳን ናይ ብሓቂ ሸባብ እዮም። ወሸባብ ዶል ረቢ ዝሓረዮም እዮም። ያኒ ሸባብ፣ ያ ኣላህ፣ ረቢ ሕንቂቑና ወላሂ። ሸባብ ከለና ንኢዱና፣ ምስ ኣረግና ንኢዱና፣ ኣብ ክሁል ንኢዱና። إن الله يحب أبناء ال70 ويستحي من أبناء ال80። ሓደ ድማ እዞም ሽማግለ ድማ እዞም 70 ዘለዉ ፈትዎም እየ። ንምንታይ? 70 ዓመት ከይደኸሙ ውዱእ ገይሮም፣ 70 ዓመት ካብ ጀነባ ተሓጺቦም፣ 70 ዓመት ሰጊዶም፣ 70 ዓመት ዘክዮም፣ 70 ዓመት ሓጂጆም፣ 70 ዓመት ፈሪሖምኒ፣ 70 ዓመት ለሚኖምኒ፣ 70 ዓመት ኣኽቢሮምኒ፣ 70 ዓመት፣ እዚኦም ይፈትዎም እየ ኢሉ ረቢ። ያ ሰላም! ያኒ 70 ሰና ንረቢ ተገዚእካዮ፣ 70 ሰና ክፈትወካ፣ ያ ሰዓዳ። ስለዚ እርጋን እንተተጸልአት ብሓደ ወገን ትፍተወሉ ነገር ይበዝሕ። ሓደ ወገን ኣላ፣ ነታ ዓባይ እርጋን ንሳ ሰላም ኣላ ብስላማ እያ የምጽኣያ፣ أرذل العمر ይበሃል። أرذل العمر ንድሕሪት ተመሊስኩም። ومنكم من يرد إلى أرذل العمر لكي لا يعلم بعد علم شيئا። منكم من يتوفى፣ ከምዚ ጌርና ከሊቕናኩም ብታሪኽ ናይ ወዲ ሰብ ተንቲኑ ምጽእዎ። ደሓር ኢሎም ገሊኦም ድማ ዕድሎም ኮይኑ ኣነ ደልየ ከምኡ ባዕለይ። طبعا لا يسأل عما يفعل وهم يسألون። ረቢ ዝገበሮ ሕራይካ ትቕበሎ። يرد إلى أرذل العمر። أرذل العمر እዚ ረሱል استعاذ منه። ያኒ ዘይትፈልጠሉ ዕድመ ዘይተስተባህለሉ፣ በሊዕካ ኣይበላዕኩን ትብል፣ ሰጊድካ ኣይሰገድኩን፣ ኣዙህሪ ድያ ዓስሪ ኣይትፈልጥን፣ ሓደ ድዩ ክልተ እዚ ኣይትፈልጥን። لكي لا يعلم بعد علم شيئا። እዚ ዕድመ እዚ طبعا ረቢ ዝሃበካ ኣይንፈግን እዩ። لكن استعاذ منه الرسول صلى الله عليه وسلم، استعاذ من الفقر، واستعاذ من العجز، واستعاذ من الكسل، واستعاذ من الجبن، واستعاذ الرسول صلى الله عليه وسلم ካብ ኩሉ ሕማቕ ነገራት ኣስተዒዶም። فقصدي إيش عايز أقول؟ اللهم صل على سيدنا محمد። ያኒ ረቢ ኣቀባጢሩልና፣ ቆልዑት ከለና ፈትዩና፣ ቆልዑት ከለና እንታይ ኢሉ? رفع القلم عن أمتي عن ثلاث، عن النائم حتى يستيقظ، وعن الصبي حتى يبلغ። ንእሽተይ ድማ ማዕለሽ ኢሉ ኣብ ደብተር ኣየእተዎን። ቀለም ኣይክተቦን እዩ። ራይ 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 መንሰብ ዝኸለቆ ንእሽተይ ቆልዓ እንከሎ ፈትይዎ፣ ጎበዝ ምስ ኮነ ፈትይዎ፣ ምስ ኣረገ ፈትይዎ፣ እንከሎ ፈትይዎ፣ ምስ ሞተ ፈትይዎ። ሰላም። መን ኢኻ ንስኻ ዝኹሉ ዝሕንቅቐካ ረቢ? እንታይ ኢኻ? هذا ولقد كرمنا بني آدم وحملناهم في البر والبحر وفضلناهم على كثير ممن خلقنا تفضيلا። ما شاء الله። ኸይር። ሕጂ ናይ ስያም ክንዛረብ ኢልና እዛ ክታብ ዘሊልና ኣብ ሰፍሓ 410 በፂሕና። ነዝኑ ዝሓለፈ ሰሙን ተዛሪብና ነርና መስለኒ። ኢንሻኣላህ ኣብዚኣ ዓሪፍና ነርና መስለኒ። نعم። خير። حديث الرسول صلى الله عليه وسلم عن سيدنا أبي هريرة يقول في هذا، قال: من أنفق زوجين في سبيل الله نودي من أبواب الجنة: يا عبد الله، هذا خير. فمن كان من أهل الصلاة دعي من باب الصلاة، ومن كان من أهل الجهاد دعي من باب الجهاد، ومن كان من أهل الصيام دعي من باب الريان، ومن كان من أهل الصدقة دعي من باب الصدقة. قال أبو بكر رضي الله عنه: بأبي أنت وأمي يا رسول الله، ما على من دعي من تلك الأبواب من ضرورة، فهل يدعى أحد من تلك الأبواب كلها؟ قال: نعم، وأرجو أن تكون منهم. ما شاء الله. صدق رسول الله صلى الله عليه وسلم። ኣብዛ ሓዲስ እዚኣ ሰይድና ኣቢ ሁረይራ እንታይ ይብሉ? ረሱል ሰለላሁ ዐለይሂ ወሰለም ኢሎሙና፣ من أنفق زوجين في سبيل الله نودي من أبواب الجنة። ጽባሕ ኣብ ጀና ክኣትዉ እንከለዉ ብዙሕ ማዕጾታት እዩ ዘለዎ ጀና። ብዙሕ፣ ብዙሕ፣ ብዙሕ ማዕጾ። ሕጂ ይብል ኢሎሞ፣ ናይዞም ሰላት ዝሰግዱ እንድሕሪ ኮይኖም፣ ንዑ ኣቱም ትሰግዱ በዚ። هذا خير، فمن كان من أهل الصلاة دعي من باب الصلاة። ሰገድቲ በዚ፣ በዚ፣ በዚ ባብ እተዉ። መርሓባ። ከይዳፍኡ እዩ። እንታይ ኣዕማል ኣልኸይር? ኣዕማል ኸይር ክንዲ ጨጉሪ ርእሲ እዩ። ንጀና ዘእቱ ስራሕ ረቢ ዕድል ዝሃበና እዚኣ ክትብል ኣይትኽእልን ኢኻ። ኩሉ ኸይር ትፈልጦን ዘይትፈልጦን ዓብን ንእሽተይን ንጀና የእቱ እዩ። ሕጂ በብመስርዖም፣ በብመስርዖም ተሰሪዖም። ኒዛም። ብሰላት ዘብዝሑ እንተኾይኖም ብሰላት እዮም ጀና ዝኣትዉ። ኣወል ኣዕማል ጀና የእቱ እዩ ንክትፈልጥዎ። ኣዕማል ሰጊድካ፣ ቀሪእካ፣ ጽቡቅ ጌርካ ጀና ኣይትኣትውን ኢኻ። ኣይትኾርዩ። እንታይ ክብል ደልየ? እንታይ ክብል ደልየ? ናብኣ ተርኪዝ ኣይትገብርን ኢኻ ማለት እዩ። ጀና ዘእቱ ረቢ እዩ። ምሽ ኪዳ? ጀሃነም ዘእቱ ረቢ እዩ። ላኪን ጽቡቕ ስራሕ፣ ጽቡቕ ስራሕ ናብ ጽቡቕ ይመርሕ። ሕማቕ ስራሕ፣ ሕማቕ ስራሕ ናብ ሕማቕ ትመርሕ። مش كده؟ ኢነማ ብድልየተይ ጀና እተው፣ ብስራሕኩም ተማቐልዋ ኢሉ ረቢ። ادخلوا الجنة بفضلي وتقاسموها بأعمالكم። ኣነ ድልየተይ ኮይኑ ጀና ክትኣትዉ። ሕራይ። ጻዕሪ ናትኩም ግን ንሱ እዩ ወሳኒ። ብዙሕ ክንዲ ዝድሕዝ ብዙሕ ዝሰርሐ፣ ቁሩብ ክንዲ ዘገብር ቁሩብ ዝሰርሐ፣ ወሃከዛ። ያኒ ፈድል። ሕጂ ኢሎም፣ ብሰላት እንድሕሪ ኮይኑ፣ ንጀና ክኣቱ ተኸቲቡ፣ ኣብ ናይ ሰላት ገኣፍ ባብ ኣብኡ ይስራዕ። ንዑ ሰብ ሰላት ዝኾንኩም፣ ድሓር ኩሉ ዓላማ መክቱብ ኣለዎ። ብኑር፣ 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 ብኑር። ሙሽ ብጅሶ ጌርካ ዋላ ፈሓም ጌርካ ትገብር ናይ ዱንያ ፈሓም ወጀሶ። ቦያ ድማ ትጽኢቐካ ላምባ ናፍታ ናፍታ ትሓጽብ ትብል። هذا من نور، من نور። ያኒ ምስልኻ ምስ ተቐየረ ንጀና ክትኣቱ ኢሎሞ ሰለስተ ዓበይቲ ቀላይ ኣለዋን ቅድም ትኣትወን። ሰብ ኔርካ ዝልውጣኻ፣ ስጋ ኣንጉዕካ ዝረኣይ ኢሎሞ እዚ ኻልስ ማሻ ኣላህ ተኩን ቁመትካ ጽቡቕ፣ መልክዕካ ጽቡቕ፣ ጉብዝናኻ ጽቡቕ፣ ወዲ 30 ዓመት ቁመትካ 33 ዚራዕ፣ ተቅሪበን 15 ሜትር፣ ጠዊል፣ ጠዊል ኻልስ ሰብ ጀና። ያ ሰላም። ኢንሻኣላህ። ሕጂ ኢሎም እዞም ሰብ ሰላት ዘበልኩም በዚ ኩኑ ይብሎም፣ ብኡ ይኾኑ። فمن كان من أهل الصلاة دعي من باب الصلاة። መሓመድ ልበይ ይኸንም ሰማይ ረብሸካ። ስምዓኒ ኣለኻ? ግደፈ፣ ግደፈ። ደው ተላ፣ ደው ተላ። ሰላም ዓለይኩም። እሺ፣ ላ። ተባረክ። طيب، ومن كان من أهل الجهاد، ومن كان من أهل الجهاد دعي من باب الجهاد። ካብቶም ናይ ጅሃድ፣ ጅሃድ ምሽ በዚ ዘራርባ ሰብ ሽማ ካልእ ለዊጥዋ ዘሎ ከይኮነሲ፣ እታ ተፍርሕ ኣብ ደገ ተዛረብካ ከይኮነሲ፣ ጅሃድ፣ ጅሃድ ክታብ እንድያ ንሕና ወርድና ከመይ ጌርና ካብኣ ንወፅእ። ጃሂድ ነፍሰክ ኢሉካ ረቢ፣ ነፍስኻ ጸዓር ማለት እዩ። ካልእ ትርጉም ተወሲዳ ሎሚ በዓል ኣሜሪካ በዓል ዘሎ፣ እዚ ጅሃድ እዩ፣ ዘሎ፣ ሰጊዱ። ቧ። እንታይ፣ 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 ኣብዛ ኩላ ክዘብልኩም ሰጊዱ፣ እንታይ፣ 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 ጃሂዱ ነፍሱ ወዲ። ጅሃድ ኢልካ ክሰግር ቅንጥብ ተብሎም ይመስሎም፣ ላ፣ ላ፣ ይስንብዱ። ላ፣ ላ፣ ወሪዱና ሰይፍ ንሕና ንቕንጠብ ኣለና ከማን፣ بالعكس። ومع ذلك እዛ ጅሃድ እዚኣ፣ ስምዕዋ፣ ትርጉማ ተበላሽዩ ኣሎ። ጅሃድ ማለት መገዲ ረቢ ምሓዝ። نعم، وجاهدوا في الله حق جهاده، وجاهدوا في الله حق جهاده. ومن جاهد، يا سلام، لنفسه، ጅሃድ ነፍስኻ፣ ቅድም ምስ ነፍስኻ ትበኣስ፣ ትበኣስ፣ እንታይ ትገብራ? ትሕምቓ፣ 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 ፊልተር፣ ትጸሪ፣ ትጸሪ። ምስ ጸረየት ድሕሪኡ ፍሌክሲብል፣ ድላይካ ትጠውያ፣ ትጠውያ፣ ትጠውያ። ቁርኣን ትዘልኻ፣ ቁርኣን ትጠውያ። ሰላት ተኾንካ፣ ሰላት፣ ምሃብ ተኾንካ፣ ምሃብ ተኾንካ። ጅሃድ ተኾንካ እውን ጅሃድ፣ ክሳድ ዋላ ሰንቲም ኣይትቖጽራን። ትዓርያ ትንቀሳቐስ፣ ኣብ ድላይካ ትጠውያ። ሕጂ ግን ንኽንሰግድ ጥራሕ ንኽንጉበጥ ከማን ኣይንኽእልን፣ መሳኪን። ገና ጥቕ፣ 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 ብለን፣ ኣይለመደትን። ጅሃድ ማለት ነብሱ ዘልመደ፣ ነብሱ ዘልመደ ዘጠዋወያ፣ ዘጠዋወያ ድላያ፣ ሙሽ ድላይ፣ ድላያ፣ ድላዩ። ኣይዋ። طيب. من كان من أهل الجهاد دعي من باب الجهاد، ብናይ ጅሃድ መእተው ይብልዎም። ومن كان من أهل الصيام دعي من باب الريان። ረያን ዝበሃል ድማ ናይ ጸወምቲ። ናይ ጸወምቲ ድማ ዓብዪ ካንቸሎ ብጀና ድማ ኣሎ። ረያን፣ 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 ረያን ተኸቲቡ ንዑ በሉ፣ ንስኹም በዚ ንዑ፣ ንስኹም በዚ ንዑ፣ ንስኹም ድማ ብኣ ይኣትዉ። ومن كان من أهل الصدقة፣ ሰደቃ ዝፈቱ ነበረ ድማ፣ ክህብ ድማ ነበረ ከዚኸ፣ هذا كمان دعي من باب الصدقة፣ ብናይ ባብ ሰደቃ ድማ ይጽዋዕ። ሕጂ ሰይድና ኣቡበከር፣ ሰይድና ኣቡበከር እዚኦም እቶም ሳሕብ ናይ ረሱሉላህ ሰለላሁ ዐለይሂ ወሰለም፣ መሓዝኦም ናይ ረሱል ሰለላሁ ዐለይሂ ወሰለም፣ ካልኣዮም ማንታ ናይ ረሱል ሰለላሁ ዐለይሂ ወሰለም። እዚኦም፣ هذا صديق، صديق الأمة، أفضل رجل بعد رسول الله سيدنا أبو بكر الصديق። ዝበለጸ ሰብ ክቡር ኣብ እስልምና ድሕሪ ረሱል ሰለላሁ ዐለይሂ ወሰለም ክፈትዎም ዝግባኣና፣ ከነኽብሮም ዝግባኣና ሰይድና ኣቡበክር ስዲቅ። ሰይድና ኣቡበክር ስዲቅ እንታይ ኢሎም? بأبي أنت وأمي። بأبي أنت وأمي يا رسول الله። ካብ ኣቦይን ካብ ኣደይን የብልጸኩም እየ ኣንቱም ረሱሉላህ ሰለላሁ ዐለይሂ ወሰለም። ንረሱል ካብ ኣቦናን ካብ ኣዴናን ካብ ነብስናን ካብ ገንዘብናን ካብ ሃገርናን እንተ ደይፈተናዮም ሓሰውቲ ኢና። ካብ ነብስኻ ዝያዳ ትፈትዎ በላ። ሕጂ ርኣይ ማሕላ ርኣይ። بأبي أنت وأمي يا رسول الله، ما على من دعي من تلك الأبواب من ضرورة، فهل يدعى أحد من تلك الأبواب كلها؟ ሓደ ሰብ ብዙሕ ሰላት ይህልዎ፣ መሊሱ እውን ብዙሕ ሰደቃ ይህልዎ፣ መሊሱ እውን ብዙሕ ጾም ይህልዎ፣ ብኹለን ከ ክኣቱ ይኽእል ድዩ ኢለ ጠይቆ። በቲኣ ዲኻ? በቲኣ ክትኣቱ ትኽእል ዲኻ ኢሎም። ንስኻ እኮ ሓደ ካብኦም ኢኻ፣ ካብቶም ብኹለን ዝኣትዉ ንስኻ ኢኻ ኢሎም። يا رسول الله، صلوا على رسول الله. فقال نعم وأرجو أن تكون أنت منهم. طبعا ንሳቶም ደኣ እንድሕር ዘይመሰስዋ፣ እዞም ደሞም፣ ነፍሶም፣ ሓያቶም፣ ውጁድሆም፣ ማሎም ኩሉ ንእስልምና ዝሃቡ ደኣ፣ ንሕና ድሕሪት መጺና ደኣ ከምዞም ክንጸቓቐጥ ወሪድና፣ ይተዋጽገዋ ንሶም ምዃን ረሕመቱላህ ብዙሕ እዩ፣ ግን ክንዶም ኣይንኸውን ኢና። لو أنفق أحدكم ኢሎም ረሱል ሰለላሁ ዐለይሂ ወሰለም ሓዲስ፣ ኣይዋ፣ ሙድ፣ ሓንቲ ሕፍሶ ናቶም፣ ሓንቲ ከምዚኣ ገይሮም ብስሚላህ ኢሎም ዝብልዋ፣ መላይን ናትካ ክንድኡ ይከውን። ليش؟ والسابقون السابقون والسابقون الأولون፣ እዚኦም መጀመርታ መሰረቲ፣ መጀመርታ ኣብቲ ካብ ሓላል ዘጥረይዎ፣ ካብ ረሱል ሰለላሁ ዐለይሂ ወሰለም፣ numero due፣ ካብ ሰይድና ጅብሪል ወሪዶም፣ ሰይድና ጅብሪል ንሰይድና ሙሓመድ ሰለላሁ ዐለይሂ ወሰለም ምስ በልዎም፣ ኣብ ግብሪ ኣውዕልዋ ኢሎም ምስ ነገርዎም፣ ኣብ ግብሪ ዘውዐልዋ። ኣብ መንጎናን ኣብ መንጎናኦምን 1400 ክንደይን ዓመት ኣሎ ከማን፣ ብናይ ዓመታት እንድሕር ከይድና ካብ ሂጅራ። ስለዚ ከመይ ጌርካ ክንድኦም ክኸውን ኢልካ ትምነ? ኣለና ዲ ሓደ ከምኡ ዝብል፣ ከምኡ እንድሕር ኢሉ ሽዋያ፣ ስፔሻለ ገለ ናይ ስታይል ኣብ ኣኺል ኢና፣ ወኢላ ማፊሽ ካላ፣ ከመይ ጌርካ? ሰበይቲ እዚ ኢሎማ፣ መጀመርታ ተመርዕያ ሓማታ ኣላታ፣ እዚ ሓሪሳ እኳ ርቡጻ ክብላ ከለዋ ርቡጻ ተሓጒሳ፣ ትሽዓተ ተሪፉኒ ሓማተይ ከርክበኒ ኢላ። ሓንቲ እንደ ወሊዳ፣ ንሳ ሓደ ጀሚራ። ሓማታ ክንደይ ወሊዳ? 10። ሰብኣያን ካልኦት ምስ ኣሕዋቱን 10። ንሳ ካላስ ተነፊሓ። ትሽዓተ ተሪፉኒ ሓማተይ ከርክበኒ ኢላ። ትሽዓተ ኣብ ክንደይ ዓመት ክትበጽሖ እያ? ሙሽኪላ። ይምኪን ኣብ 3 ዓመት፣ 3፣ 7፣ 27 ሰና፣ ወትወልድ ዘይትወልድ። ኣልሙሂም፣ ተበልኪዑ ይበሃል። ብምሕር ታሕጓስ ከምኡ ኢላ እሞ፣ ከምዚ ዓይነት እዚ ታሕጓስ ከይህልወና ጌጋ እዩ። ተረፎም ኣይኮናን ንወስድ፣ እጃምና ኢና ንወስድ፣ ግን ክንደኦም ኣይንወስድን ኢና። እምበር ንሕና እውን ንጀና ኢና። ረቢ ኢሉ፣ لا إله إلا الله محمد رسول الله ኢሉ ዝወደአ ንጀና ኢሉ። وإن سرق، وإن سرق، وإن زنى، رغم أنفك። ኣፍንጫኻ ይነፋሕ እምበር፣ ዋላ እንተሰረቀ፣ ዋላ እንተበለ ኢሎሞም። ኣዙን ኣቢ ዘር ጠይቆም። እሞ لا إله إلا الله እንድሕር ጨሪስዋሲ፣ ዋላ ግዛዕ ምዛዕ እንተገብር ተነበረ፣ ኣንታ ዋላ ግዛዕ ምዛዕ ይግበር። ተተኮስ ንስኻ እምበር ረብስ ዋላ ሓንቲ ኢሎም። ሰሓቡ ከም ሰይድና ኣቢ ዘር ኣልገፋሪ፣ ዓርኮም ንረሱል ሰለላሁ ዐለይሂ ወሰለም። ገሪምዎም። ዋ፣ እሞ እንተተሰሪቅካ እምበር ይምሕረካ እዩ፣ ቶባ እንተ ኢልካስ፣ ኣይተሓረም ዓዘይቲ ዝገሩ እምበር። በቐል ረቢ ኣይሕዝን። በቐል ኣይሕዝን። መንግስታት ኩሎም ኣብ ዓለም በቐል ይሕዙ። ድሕሪ ተሓቢስካ ነርካ ኮንካ ብገለ ገለ ከም ዝቆልዓ ትበዕስካ ኮሪፍካ ይብልካ ሰለስተ መዓልቲ ኣሲርካ። ደሓረይ ማትሪክ ክትገብር 12 ክትምዝገብ ወረቐት ኣምጽእ ካብ ፖሊስ ኢሎምኻ። ናይ 13 ዓመት ወዲ ሳልሳይ ክፍሊ እንከለኻ ተኾራሪፍካ ኣብኣ ትፈትሕ። እዚ ኣይተሃብዎ። ንምንታይ ተባኢሱ ነይሩ ሓንቲ መዓልቲ ሰለስተ ለይቲ ሓዲርካ ነይሩ። ኣላ። እሞ ተባሂሉ ተሳሚሖም ተዓሪቖም ዶ? ናይ መንግስቲ መሊስካ ትሕተት። ናይ ረቢ ግን عفا الله عما سلف። ቂም ኣይሕዝን ረቢ ኣይደልይን እዩ። ምኽንያቱ ጀሃነም ክመልኣ ሰባት ስለ ዘለውዋ ንዓኻ ነገርካ ኣይደልየካን እዩ ረቢ። ቶባ ኢልካ مع السلامة ቶባ በል። 60 ዓመት በድሎ ኢንሻኣላህ። 60 ዓመት እንዳበደሎ እንከሎ ረቢ ክስታይ ይብል። ሙሽ እታ ቂሳ ትፈልጥዋ ናይ ሰይድና እብራሂም? ሰይድና እብራሂም ጋሻ ከይጸውዑ ኣይበልዑን እዮም ነይሮም መብዛሕትኡ ክበልዑ እንከለዉ። ሕጂ ሓንቲ መዓልቲ ስኢኖም ወጺኦም ቁሩብ ካብቲ ገዝኦም ወጺኦም ሓደ ሰብኣይ ረኺቦም፣ ሓደ ዓቢ ሰብኣይ፣ "ሰላም ዓለይኩም፣ ንዓ ምሳይ ክትምሳሕ" ኢሎሞ፣ "መርሓባ" ኢሎም ኣትዮሞ። ድሓሪ ምሳሕ ምስ ተቐረበ፣ "እንታይ እዩ ወዳሂ፣ ከም ደሓን ዲኹም? ደሓን፣ እንታይ እዩ ሃይማኖትካ?" ኢሎሞ። "ሃይማኖት ኣነ ቡዳ እየ" ኢሎም። ንጣዖት እየ ዝኣምን። ዕንጨይቲ ጸሪበ ንዕኡ እየ ዝግዛእ ኢሎም። ኣነ ደኣ እንታይ ዕንጨይቲ ዘብልዕ ኢሎም፣ ከም ገለ ገይሮም ኣብዮም መስለኒ። ረሲዐያ እታ ቂሳ። ግን ኣይምስሕዎን። ሓደ ሰብኣይ ከይዱ መስለኒ። ከይዱ ሰይድና ጅብሪል ሰዲዱ። "እንታይ ኾንካ ኣንታ እብራሂም? እንታይ ኾንካ? ቅድሚ ኩሉ ጋሻ እዩ፣ እንታይ ኢኻ ክትብል ክትጥይቕና ይብልና የበረካ። ድሓር ይብል መን ተእትወካ? ኣነ እኮ እንዳፈለጥኩ ከለኹ ንስኻ ረቢ የለኻ እንዳበለ ነዛ ዕንጨይቲ ጸሪብዋ ብንዕኡ ንጎ ዓንዱ ዒድ ከመይ ኢልኩ ዒድ ክትብላ፣ እንዳብላዕኩዎ 60 ዓመት፣ 60 ዓመት ፈልጦ ኣነ ቅድሜኻ ኢሉ። ንስኻ ሕጂ ጠይቅካስ ኣይትበልዕን ኢኻ ምሳይ ንክትብሎ ንዓ ኪድ ኣምጽኣዮ ኢሎም ከይዶም መገዲ መዓልቲ ከይዶም ኢሎሞ። ንዓኒ ሳምሓኒ ረቢ መጺኡኒ እዋ። ንረቢ እንታይ ኢሉካ ኢሉ? ረቢሲ ኣነ ፈልጦ እንደ ሰብኣይ እዚ ዕንጨይቲ ጸሪቡ እዩ ንዓይ ሰማይን መሬትን እንዳረገጸ እንከሎሲ፣ ዕንጨይቲ ባዕሉ ዝሰርሖ እዩ ዝሰግደሉ። ንስኻ እንታይ ኣእተወካ ኢሉ። እዋይ ከመይ ዝመሰለ ረቢ ወደይ ንጸላኢኡ የብል ንገረኒ እንታይ እዩ ዝመስል ረብኻ ኢሉ ኣስሊሙ ኢሎሞ። ረቢ ዘርእዩሉ እኮ ሰይድና እብራሂም እኮ እቶም ዓቢ ነቢ እዮም። ግን ከክንዲ እቲ መጁስ ንረቢ ዘይፈልጦ ሰብኣይ እኮ እዩ ነይሩ። ስለዚ ረቢ ክምሕረና ኢሉ ስለ ዝኸለቀና ብዙሕ ናይ መምሓሪ መገዲ ዕድል እዩ ሂቡና። በስ ንሕና እምቢ ንብል ኮና ኣይንስዕብን ኣይንኽተልን ኮና። طيب نجي ما شاء الله نجي الحديث الثاني. وعن سهل بن سعد رضي الله عنه عن النبي صلى الله عليه وسلم قال: إن في الجنة بابا يقال له الريان، لا يدخل منه الصائمون يوم القيامة، لا يدخل منه أحد غيرهم، يقال له: أين الصائمون؟ فيقومون، لا يدخل منه أحد غيرهم، فإذا دخلوا أغلق فلا يدخل منه أحد. متفق عليه. ما شاء الله. الرواية እዚኣ ድማ ሰይድና ሳህል ብን ሳዕድ ይበሃሉ፣ ሰሓቢ ረሱል ሰለላሁ ዐለይሂ ወሰለም ክብሉ ሰሚዐ። እንታይ? ኣብ ጀና ኣሎ ባብ፣ ናይ ጀና መእተዊ ረያን ይበሃል። እዚ ረያን እዚ ብጀካ ጸወምቲ ዘይኣትውዎ፣ ንሶም ምስ ኣተዉ ይዕጸው። ካልኦት እንተመጽኡ ኪዱ ኣይጸምኩምን፣ ያላ ሰላሙ ዓለይኩም ብማዕጾ ድለዩ ይበሃሉ። ስለዚ ናይ ጸዋማይ ኣጅሪ ብዙሕ እዩ። ብልዩ ምግቢ እያ፣ ብስፔሻል ሓደ እተፈለየ መእተዊ እዩ ዝኣቱ ማለት እዩ። وعن أبي سعيد الخدري رضي الله عنه قال: قال رسول الله صلى الله عليه وسلم: ما من عبد يصوم يوما في سبيل الله إلا باعد بينه وبين خطاياه مسيرة المشرق والمغرب. ما شاء الله، 70 سنة، 70 خريفا. يعني ሰይድና ኣቢ ሰዒድ ኣልኹድሪ ረሱል ሰለላሁ ዐለይሂ ወሰለም ክብሉ ሰሚዐ ኢሎም እዛ ሓዲስ እዚኣ ነገሩና ኣለዉ። እንታይ ኢሎም? ሓደ ሰብ ሓንቲ መዓልቲ ንረቢ ኢሉ ምስ ዝጸውም፣ ሓንቲ መዓልቲ ንረቢ ኢሉ ምስ ዝጸውም፣ ፈርዲ ይኮነ፣ ሱቕ ኢሉ ሎሚ ክጸውም እየ፣ ረቢ ክፈትወኒ፣ መርሓባ፣ ጸይሙ ኣፍጢሩ። እዚ ኢሎሞ ናይዚ ጻማ፣ ናይዚ ኣጅሪ፣ باعد الله بذلك اليوم وجهه عن النار 70 خريفا። በዛ ሓንቲ መዓልቲ እዚኣ 70 ዓመት ገጹ ካብ ሓዊ ይርሕቕ። ኣብ መንጎ ሓውን ኣብ መንጎ ገጹ 70 ዓመት ኣይኣትውን ሓዊ ማለት እዩ። باعد بينه وبين وجهه وبين النار 70 خريفا። ኣብ ካልእ ሓንቲ ጽንሕ ኢሉ ሓንቲ መዓልቲ ድማ ከማን ገይሩ 70 خريفا። ሓንቲ መዓልቲ ጸይምካስ እዚ ኩሉ ጻማ ናይ ረቢ ዋህባ እኮ يدهش، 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 يدهش፣ ሙሽ የገርም፣ የጸልል። ዘይትጽበዮ እዩ። أيوه. وعن أبي هريرة رضي الله عنه قال: من صام رمضان إيمانا واحتسابا غفر له ما تقدم من ذنبه. ما شاء الله. እንድሕሪ ما تقدم من ذنبه ተዓጽውሉ ደኣ ናይ ዝመጽእ ረቢ ይፈልጥ፣ መሊሱ ድማ ጸውም ኢሎም። ሓንቲ መዓልቲ ዝጾመ ረመዳን إيمانا واحتسابا፣ إيمانا ፈርዲ ምዃኑ ኢሉ ኣሚኑ፣ احتسابا ምእንቲ ረቢ ክፈትወኒ፣ ኣብ صحائف أعمال ክጸንሓለይ ንረቢ ሂበዮ ኢልካ ኢኻ ትጸውም። ከምዚ ኢሉ ምስ ዝጸውም ሓደ መዓልቲ ኢሎም፣ ናይ ዕድሚኡ ካብዛ መዓልቲ ጾመላ ንቅድሚኡ ዝነበረ ዘንቢ ዘገበሮ ኩሉ ይሕጸብ። ይሕጸብ። هذا رمضان سر ዘለዎ እዩ ረመዳን። ሓንቲ መዓልቲ ረሱል ሰለላሁ ዐለይሂ ወሰለም ኣብ ሚንበር ደይቦም፣ ኣብ ሚንበር ደይቦም፣ اللهم صل على سيدنا محمد፣ ኣብ ሚንበር ጅምዓት እንዳኸጠቡ እንከለዉ ሰለስተ ቃል ኣብ ኹጥባ ዘየለዋ ኢሎም። ሳምሑን፣ ኣነ ነዚኣ ምስዚኣ እንዳበልኩ ንስኻትኩም ትሰምዑ ዘለኹም ዘስታይ ይጥምተኩም የለኹን። እዚኣ ክትሕዘልና ኢና ቁሩብ ንዕስኪ ማእከልኩም ብስሚላህ ዕረቕና። ኣይ والله። طيب። ኣዮ፣ ኣብ ሚንበር ደይቦም ኹጥባ ጅምዓ ኣሚን፣ ኣሚን፣ ኣሚን ኢሎም ሰለስተ ሻዕ። ወዲኦም ኹጥባ ምስ ተወድአ፣ ያ ረሱላላህ፣ ሎሚ ኣብ መንጎ ኹጥባ ሰለስተ ሻዕ ኣሚን፣ ኣሚን ኢልኩም እንታይ እዩ ኢሎም ጠይቖሞም። እዋ ኣሚን ኢለ፣ እታ ሓንቲ ጅብሪል ሓወይ መጺኡ፣ ስማዕ ሙሓመድ፣ اللهم صل على سيدنا محمد፣ እወ፣ ኣቦኡን ኣዲኡን ኣርኪቡ ሓደ ሰብ ንዕኦም ተኣዚዙ ንጀና ከእትዎ፣ እዚ ምእዛዝ እዚ፣ እዚ ዕድል ናይ ወለዲ እዚ ዘይተጠቐመሉ እንተሎ፣ እዚ ርጉም እዩ፣ مغضوب عليه፣ በል ኢሉኒ። ኣነ ኣሚን ኢለ፣ መላኢካ ኣሚን ኢሎም፣ ሰይድና ጅብሪል ኣሚን ኢሉ። ኣቦኡን ኣዲኡን ኣለዎ ሓደ ሰብ እሞ ዘይተኣዘዞም፣ እዚ ምእዛዝ እዚ ንጀና ከእትው ይኽእል እዩ እሞ ንሱ ኣይኣተወን፣ መዓስ ኣዲኡ ደኣ እዩ ጀና ዝኣቱ? ስለዚ እዚ ጽሉእ እዩ፣ ርጉም እዩ ኢሉካ እዩ ረቢ ኢሎምኒ። ኣሚን ኢሎም ሰይድና ጅብሪል፣ ኣሚን ኢሎም መላኢካ፣ ኣነ ድማ ኣሚን ኢለ። እምበኣር ሰሚዕኩማ እዛ ኹጥባ ኢሎም። ሓደ። ካልኣይ፣ من أدرك رمضان፣ ረመዳን ኣርኪቡ፣ ولم يدخله الجنة أو ولم يغفر له، هذا مبعوث ومغضوب، قل آمين، قلت آمين. كذلك እዚ ሓደ ድማ ረመዳን ኣርኪብዎ። ኣብ ረመዳን الله تعالى يسح الخيرات سحا፣ ብዙሕ ናይ ኸይራት ነገር ረቢ ይኽስክስ። يا باغي الخير፣ መላኢካ ኣሎ፣ መላኢካ ኣሎ ንጎን ምሸትን ዝደግም እዛ ቃል እዚኣ። يا باغي الخير أقبل ويا باغي الشر أدبر። ኣንታ ናብ ኸይር ትደሊ፣ ዕድል ናይ ኸይራት ኣለካ ብዙሕ፣ ተጠቐም ንዓ። ኣንታ ሸሪ ትጸልእ ድማ ሸር ርሒቑ እዩ፣ ተመለስ። دائما أبواب ናይ ኸይር፣ ሸሪ ካብ ሸይጣን እዩ መጀመርትኡ ዝመጽእ። الشيطان والنفس والهوى፣ ካብ ሰለስተ እዩ ዝመጽእ ሸሪ። ሸይጣን ብዓቢኡ ንሰይድና ኣደም ተላገጸሎም፣ ጸላኢኹም ኢሉ ረብና፣ إن الشيطان لكم عدو فاتخذوه عدوا إنما يدعو حزبه ليكونوا من أصحاب السعير ዝበለና። ካልኣይቲ النفس الأمارة بالسوء፣ ክቐርብ በልካ፣ ደኺምካ ኣለኻ በጃኻ፣ ኣነ ትብለካ እዚኣ። ሳልሰይቲ ድማ ሃዋ፣ ሃዋ ድማ ክትዕለም ኣይትደሊን። ዕልሚ ከምዚ ትኾን፣ ከምዚኣ ትኾን፣ ባህ ኢሉኒ እዚኣ ክገብራ፣ ደስ ኢሉኒ እዚኣ ክገብራ፣ እዚኣ እውን ክስክማ፣ እዚኣ እውን ክደግማ፣ ከምዚታት እንድሕር ትብል ኮንካ ጥፋኻ። እዚአን ኣብ ረመዳን የለዋን ኢሎም። ሸይጣን ረቢ ኣማሮ ሰብ ቃል ኣእትይዎ እዩ። ነብሲ ብጥሜት፣ ብጥሜት እዮም ሕጂ ጠሚና ስለ ዘለና ጽን ኢልኩም ስምዑ ኣለኹም። ምጉሳዕ የለ ወላ ምምጣድ የለ። ኩልና ኣነ ከማኹም ንስኹም ከማን። ሕጂ ዘፍ ኢልና ስታይ ኮና ሓደ እንታይ ክብሎ ተጸሪብና ሰብ ናይ ብሓቂ ከም ድላይና ክንቀርእ ገላ ንቐርእ፣ ክንሰግድ ንሰግድ፣ ምንባሃቕ ህልው እዩ። ድሕሪ ከብድኻ መሊኣ ብልካ ኣይትቐርእ፣ ኣይትሰግድ፣ ኣይትወስድ። ሕጂ ኣብ ረመዳን እዚ ዕድል እዚ እንከለዎ ዘይተጠቐመሉስ መዓልታ ድዩ ደኣ ዝጥቀም እዚ? ክላ እዚ እውን ዕድል ኣምሊጥዎ እዩ፣ ርገምዎ ኢሎም እና ረጊሞሞም ኣሚን ኢልና ኢሎም። ክልተ። ኣብ ረመዳን ጾም ጥራሕ ከይኮነሲ ዕድላት ብዙሕ ስለ ዘለዎ ዘይተጠቐመሉ። ክትቐርእ ትኽእል ኢኻ ቁርኣን ኣብ ረመዳን፣ ዕልሚ ክትሰምዕ ትኽእል ኢኻ፣ ክትህብ ትኽእል ኢኻ። ሓንቲ ዝሃብካያ ክንዲ 70፣ ሓንቲ ረክዓ ዝሰግድካያ ክንዲ 70፣ ሓንቲ ጁዙእ ዝቐረእካያ ክንዲ 70፣ ብ70 ብ70 እኮ እዩ ዝረብሕ ናይ ረመዳን። ስለዚ እዚ ዕድል እዚ ዘይበልካ ቅርሺ ሂብካ 70 ቅርሺ ተሸሪፋ። ቫሉታ ዶላር ኣሜሪካ። ኾይናት ክኾኑ ወዲ። እዛ 107 ትሸርፍ፣ ጠዋሊ ኩላ ኣዕማልና ዶላር ኣሜሪካ ወረድ ወይ ምሽ። ያኒ ቫልዩ ዘለዎ፣ ቂማ ዘለዎ። ያኒ ረቢ ብክስታይ ዝህበካ፣ ብብዝሒ ዝህበዎ ዕድል። ኣብዚ ዕዳጋ እንዳ ተንቀሳቐሰ ከሎ ዘይሸቀጠ ደኣ መዓስ ድዩ ዝሽቅጥ? ዶርማንተ። እዚ ማ የንፋዕ ይብሉ ኢሎም። ሳልሳይ፣ من ذكرت عنده ولم يصل علي። اللهم صل على سيدنا محمد። اللهم صل سيدنا محمد ተባሂሉ ሽም ሙሐመድ ተጸዊዑ ሲ፣ اللهم صل على سيدنا محمد ዘይበለ፣ እዚ ድማ ዕድል ኣምሊጥዎ። ኣነ اللهم صل على سيدنا محمد ኢሉለይ፣ ኣይበለለይን፣ ኣነ እየ፣ ረቢ ሙሉእ ገይሩ ከሊቑኒ እዩ። ግን ንሱ ብሽመይ ስለ ዘለዓለ ክዕወት ስለ ዝግባእ፣ ሙሐመድ እንዳበለሲ፣ እንካ 1000 ጂነ፣ እንካ 1000 ቅርሺ፣ እንካ 1000 ገለ እንዳበሎስ እምቢ ዝብል ማለት እዩ። ኣሽሓት፣ ኣሽሓት። يعني، من صلى عليه مرة صلى الله عليه عشرا. إن الله وملائكته يصلون على النبي، يا أيها الذين آمنوا صلوا عليه وسلموا تسليما. يعني، اللهم صل على سيدنا محمد ሓንቲ ሻዕ ምስ በልካሲ፣ ሰይድና ሙሐመድ ኣብ ቀብሮም ኮይኖም፣ ንዓኻ ድማ እንታ ወደይ፣ እከለ ወዲ እከለ ወደይ፣ ኣማንን ሰላምን ረቢ ሃብካ። እውይ፣ ሓደ ኣስተራለካ፣ ሕጂ ሓደ ውዒልካ ኢሉካ ትትኮስ። እዚ እኮ፣ እቲ ገደላይ ይፈልጠኒ እኮ እዩ። ቢላሂ፣ ገደላይ ፈልጠትካ ተነፋሕ። ዳ ረሱል صلى الله عليه وسلم يحييك. وربي من فوق سبع سماوات يناديك، يا عبدي أكرمت حبيبي محمد وأنا أكرمك. ፈቲኻለይ ኢኻ ንሰይድና መሓመድ፣ ኣነ ድማ ክፈትወካ እየ ይብለካ ረቢ። ስለዚ እዚ ዕድል እዚ ኣምሊጥዎ፣ እዚ ዕድል እዚ ኣምሊጥዎ መዓስ ደኣ እዩ ዝጥቀም ማለት እዩ። فهنا من صام رمضان إيمانا واحتسابا غفر له ما تقدم من ذنبه። ረመዳን ጥራሕ ጾምካ ኮይንካ ከይኮንካ፣ ጾምካዮ ከይኮንካሲ፣ ለያሊ ረመዳን፣ ምሸት ናይ ረመዳን ረኣይዎ። እዚ ካብ ሰዓት 7 ረመዳን ስጋዕ ሰዓት ኣስሑር፣ ከም ናይ ካልእ ለይቲ ኣይኮነን። ሂና መላኢካ፣ ዓይንና ናይ ዘንቢ ዓይኒ ኮይና እያ እምበር፣ ይጻፍዑ መላኢካ ከምዚ፣ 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 ከምዚ ክሓልፉ። ኣልግስቲ መስጊድ ክኸይድ ኣዝዩ ድዩ? ኣነ መስጊድ ሓጂ ኢብራሂም ክኸይድ፣ ኣነ መስጊድ ሓጂ ሓሚድ፣ ኣነ መስጊድ ይጠፍኡ። ኣያ፣ እዚ ኣበይ ትረኽቦ እዚ? ሙሽ ረሱል ሰለላሁ ዐለይሂ ወሰለም እንታይ ኢሎሞ? الجليس، جليس السوء وجليس الحسن። ዓርኪ፣ ሳሕብ ጥዑይን ሳሕብ ክፉእን። እዚኦም ኢሎሞም ከም ሓደ ሰብ ጨና ትሸይጥ፣ እንዳ ጨና፣ ናይ ፐርፉመርያ ጨና ትሸይጥ፣ ብዙሕ ጨናታት ዘለዎም። ሕጂ ንሱ እንድሕሪ ምስኡ ኣዕሊልካ፣ ኣወል ኣብታ ገዛ ምስ ኣተኻ፣ ኸላስ፣ ግዛዕ ምዛዕ ትጨንወካ ነበረ፣ ሕጂ ፐርፉሞታት ነብስኻ ተለዊጣ፣ ብዙሕ ጥዑም ጨና ትብል። ድሓር ከሪም እንድሕሪ ኮይኑ ንሱ፣ እዚኣ ሓዳሽ መጺኣትና ኣላ፣ እዚኣ ንዓ፣ እዚኣ መጺኣትና ኣላ ሓዳሽ፣ እንካ፣ ያ ሰላም፣ ያ ሰላም፣ ፈቲኻ እንካ፣ ይክርማት፣ مش كده؟ ያኒ ይብለካ። وجليس السوء ድማ ኢሎሞ ከም ፋብሮ ሓዊ፣